إلهي يا متعالي ارحم حالي، إلهي يا متجلي ارحم ذلي، يا إلهي غيرك ما لي. السلام عليكم ورحمة الله وبركاته. الفصل الثاني من شروط الدعاء وآدابه. ሕጂ ካልኣይ ክፍል ንኣቱ ኣለና። الفصل الثاني من شروط الدعاء. ሽሩጥ ዱዓ ኮንዲሽን ኣለዎ ወይ እንታይ ንብሎ፣ ሽሩጥ ኮንዲሽን ወይ ሽሩጥ ኣለዎ። ሽሩጥ ወኣዳብ፣ ሽሩጥ ወኣዳብ፣ ኣዳብ ማለት ከም ኣዳብ እሕትራም ዘለዎ። ሕጂ من شروط الدعاء وآدابه፣ ኣዳብ ድማ እቲ እሕትራም ናይ ዱዓ፣ ዱዓ ስቕ ኢልካ ኣይትገብሮን ኢኻ፣ ኣዳብ ኣለዎ፣ ስነ ስርዓት። ኣይዋ፣ ሕጂ شروط الدعاء وآدابه፣ ስነ ስርዓት ናይ ኣዳብ፣ ቅድሚ ኩነት ናይ ዱዓ እንታይ እዩ? من شروط الدعاء ብለና ኣሎ። ካብ ሽሩጥ ናይ ዱዓ ሓደ التوحيد والإخلاص فيه። ተውሒድ والإخلاص فيه ክልተ ሂቦምና ኣሎ። ዋ ማለት ኤንድ ማለት እዩ። ሕጂ ተውሒድ ነቲ ዱዓ ትገብር ላዝም ንረቢ ጥራይ፣ ተውሒድ ንሓደ ጥራይ፣ ንረቢ ልዓለሚን ጥራይ ኢኻ ዱዓ ትገብር፣ ትሓት ዱዓ። والإخلاص فيه ድማ ሲንሲሪቲ ማለት ስቕ ኢልካ እንተገይሩለይ ይግበረለይ፣ እንተዘይገበረለይ ደኺመ ኣነ ገለ ኢልካ ኣይትኮንካን ትገብር ዱዓ። ዱዓ ያኒ እኽላስ የድሊ፣ ንረቢ ልዓለሚን ጥራይ ክኸውን ኣለዎ። التوحيد والإخلاص فيه። ኣይዋ። ሕጂ قال تعالى፣ ንሱ ፕሩፍ ይህበና ኣሎ። ነዚ ዘረቡ እንታይ ይብለና ኣሎ? ረቢ እንታይ ኢሉ ኣብ ሱረት ዙሙር ኣያ 14፣ 15፣ ሱረት ዙሙር ትሕቲ ያሲን ዘላ፣ ያሲን፣ ሳድ፣ ዳሕራይ ሱረት ዙሙር ዘላ፣ ይብል ረቢ ልዓለሚን፣ قال تعالى قل الله أعبد مخلصا له ديني فاعبدوا ما شئتم من دونه። እዚኣ ኣያ ንምንታይ ወሪዳ? ከምዚ threatening፣ ተህዲድ፣ at the same time ድማ በራኣ፣ ኣነሲ ምሳኹም የለኹን፣ ኣነ ንስኹም ትገብርዎ ዘለኹም ኣነ ፓርት ናቱ ኣይኮንኩን ዝብል ናይ በራኣ ማለት ነፍስኻ ምውፃእ ካብቲ ሽርክ ማለት እዩ። ብከምኡ ዝወረደት ኣያ። ሕጂ ንረሱል እንታይ ኢልዎ? قل በል يا محمد الله أعبد፣ معناه أعبد الله፣ ኣነ ንረቢ እየ ዒባዳ ዝገብር፣ مخلصا፣ ንህለ እኽላስ ድማ ካብ ልበይ፣ له ديني፣ እቲ ዲን ናተይሲ፣ እቲ ዒባዳ ናተይ ንረቢ ልዓለሚን ጥራይ እዩ። فاعبدوا፣ ንስኹም ግን እንተ ደኣ ዝኾነ ዓይነት ትሕውሱ ደሊኹም፣ فاعبدوا ما شئتم፣ ድላይኩም ካብ ብጀካ ረቢ እንተ ደኣ ካልእ ክንገብርና ኢልኩም፣ اعبدوا ما شئتم من دونه፣ ኣነ ግን ምሳኹም ኣብዚ የለኹን፣ ኣነ ንረቢ ጥራይ እየ። ሕጂ እቲ እኽላስ ወተውሒድ ንረቢ ልዓለሚን ክኸውን ኣለዎ። እዚኣ ኣያ እንታይ ሽሙ ዝወረደት እያ። قل الله أعبد مخلصا له ديني فاعبدوا ما شئتم من دونه قل إن الخاسرين الذين خسروا أنفسهم وأهليهم يوم القيامة ألا ذلك هو الخسران المبين ይብል። እቲ ዝዓበየ ክሳራ ኣብ ሰብ ኣብ የውም ኣልቅያማ ነቲ ስድራኻ ወይ ነቲ ትፈትዎ ዝነበርካ ሰብ ኣይትረኽቦን ኢኻ እንተ ደኣ ሙሽሪክ ኮንካ ወይ ድማ ዓሲ ኮንካ። ማለት ጀሃነም ዝኣተወ ሰብሲ ኣይራኸብን እዩ። ናይ ጀና ሰብ እዮም ጥራይ ዝራኸቡ። ሕጂ ረቢ እንታይ ይብል? إن الخاسرين الذين خسروا أنفسهم፣ እቲኦም ናይ ብሓቂ ከሳራ ዝኣተዉ ሰባት መን እዮም? እቲኦም ነፍሶም ወስድሮኦም ዝኸሰሩ። ኻላስ ምርኻብ የለን። ኒሃይ፣ ፈዚ ዝዓበየ ክሳራ ንሱ እዩ። ይብል፣ እዚ ሕጂ ተውሒድ ወልእኽላስ፣ أعبد الله مخلصا له ديني፣ ጥራይ ንረቢ። ንስኹም ግን ካልእ እንተ ደኣ ትሕውሱ ደሊኹም፣ فاعبدوا ما شئتم من دونه። እዚኣ ኣያ ንምንታይ ወሪዳ ኢሎማ? ንተህዲድ ወልበራኣ። በራኣ ማለት ነፍሰይ እየ ዘውፅእ ካብዚ ንስኹም ትገብርዎ ዘለኹም ሽርክ፣ ምሳኹም የለኹን። ሕጂ እንሀለ شروط الدعاء التوحيد والإخلاص ሓደ። ዳሕራይ ካልእ ድማ፣ ካልእ ደሊል ድማ ወይ ካልእ ፕሩፍ የምፅእ ኣሎ ካብ ሱረት ራዕድ። ሱረት ራዕድ ካብኡ ድማ እንታይ ይብል ኣሎ? ኣያ 14፣ له دعوة الحق والذين يدعون من دونه لا يستجيبون لهم بشيء إلا كباسط كفيه إلى الماء ليبلغ فاه وما هو ببالغه وما دعاء الكافرين إلا في ضلال። እዚኣ ፅብቕቲ እንታይ ሽሙ له ነቲ ወዲ ሰብ፣ ኣይ له ማለት للإنسان دعوة الحق። ወዲ ሰብ ዳዕዋ እንተ ደኣ ክገብር ኮይኑ ዳዕዋ ናይ ብሓቂ ዳዕዋ ንረቢ ልዓለሚን ዝገብሮ ዳዕዋ እዩ እቲ ዳዕዋ ናይ ብሓቂ። والذين እዚኦም ብጀካ እቲ ረብል ዓለሚን ዝገብር ሰብ ንካልእ ሰብ ዳዕዋ ዝገብር ወይ ዱዓ ዝገብር፣ يدعون من دونه، من دونه ብጀካ ረብል ዓለሚን፣ لا يستجيبون لهم መልሲ ይረኽቡን እዮም፣ መልሲ ዝህቦም የለን ነቲ ዳዕዋ ናቶም። لا يستجيبون لهم بشيء እንታይ ደኣ ሕጂ ካ ማለት ከም ማለት ማለት ሕጂ ኤግዛምፕል ህበና ኣሎ። እቲ ዱዓ ናቶም ከም ምንታይ ኢሉ? كباسط كفيه إلى الماء ከም ሓደ ክልተ ኢዱ ማይ ክሰቲ ክልተ ኢዱ ዝኸፈተ። እቲ ማይ ኣብ ኢዱ ይኸይድ እዩ፣ ግን ይበፅሖ ዶ ብኣፉ? ኣይበፅሕን ኢላ። ነቲ ኢዱ ኣይሓዘን ማይ። باسط كفيه إلى الماء እቲ ዱዓ ናቱ ሲ ቬን እንታይ ሽሙ? ሕጂ باسط كفيه إلى الماء ليبلغ فاه። ባስጥ ማለት ኢዱ ዝኸፈተ፣ ከፍ እቲ ክልተ ኢድ ማለት እዩ። كفيه ክልተ ኢድ፣ إلى الماء ኣብቲ ኢዱ ክልተ ኢዱ ኣብ ማይ ዝኸፈተ፣ ليبلغ فاه ኣብ ኣፉ እቲ ማይ ሲ ኣብ ኣፉ ክበፅሕ ክልተ ኢዱ ዝኸፈተ ሰብ፣ وما هو ببالغه እቲ ማይ ኣብ ኣፉ ይበፅሕን እዩ። ኣብ ኣፉ ዋላ ፀሚኡ እንከሎ ኣብ ኣፉ ማይ ኣይበፅሕን እዩ ዘሎ። ከምኡ ዓይነት እዩ እቲ ንረብል ዓለሚን ዱዓ ዘይገብር ሰብሲ ኮንቶ እዩ እቲ ዱዓ ናቱ፣ እቲ ሓረካ ናቱ። ኢድካ ከፊትካ ዝበፅሓካ ማይ የለን ኣብ ኣፍካ። ከምኡ ማለት እዩ ዱዓ ጌርካ ዝበፅሐ ቦታ የለን። ረብል ዓለሚን ምስላ ይህበና ኣሎ። إلا كباسط كفيه إلى الماء ليبلغ فاه። ፋህ ማለት ኣፍ ማለት እዩ። يبلغ ይበፅሕ። وما هو ببالغه ኣይበፅሕን እዩ ድማ ይብላ ኣሎ። وما دعاء الكافرين ዱዓ ናይ ሙሽሪኪን ንረቢ ኣሶሽየት ዝገበሩ ወይ ንረቢ ዘይኣምኑ ሰብ إلا في ضلال ኮንቱ እዩ። ما في فائدة ወላ ዝኾነ ዱዓ ገይሮም። ሕጂ እቲ ሸርጥ ሽሩጥ ዱዓ እንታይ እዩ? ቅቡል ክኸውን التوحيد لله ንረብል ዓለሚን ክትገብር ኣለካ። ካልኣይ ሸርጥ ድማ እንተ ደኣ ክንኣቱ ኮይና ካልእ ሸርጥ منها أن يكون المطعم والمشرب والملبس حلالا። ካልእ ድማ ዱዓ ቅቡል ንክኸውን ቀዳማይ ነገር ኢኽላስ ንረብል ዓለሚን፣ ያኒ ንረቢ ጥራይ ዱዓ ምግባር። ካልእ ድማ እቲ ትበልዖ እቲ ንበልዖ أن يكون المطعم፣ المطعم ማለት ካብ ጠዓም ማለት እዩ። መጥዓም እቲ ዝብላዕ ነገር፣ والمشرب እቲ ዝስተ ነገር፣ والملبس እቲ ንክደኖ ነገር ኩሉ ካብ ሓላል ዝመፀ ክኸውን ኣለዎ እቲ ዱዓ ቅቡል ንክኸውን። እንተ ደኣ ዝኾነ ነገር ሓራም ዝኣተዎ ነገር እንተሎ እሞ ዱዓ ትገይሩ እዚ ዱዓ ሳክት እዩ። ከምቲ ምስላ ዝሃበናላ ያኒ ኢዱ ዝኸፈተ ማይ ክሰቲ ከምኡ ዓይነት ምስላ። ሕጂ ዘከረ እቲ ምሳሌ ሕጂ ነዚ ደሊል እንታይ ይበና ኣሎ ወይ ፕሩፍ ነዚ ዘረባ ናቱ ذكر النبي صلى الله عليه وسلم الرجل ረሱል صلى الله عليه وسلم ብዛዕባ ሓደ ሰብኣይ ተዛሪቡ ኢሉ ሰብኣይ ኢሉ يطيل السفر ብዙሕ መገሻ ገብር ማለት ይንቀሳቀስ የማን ፀጋም ይፃፋዕ يطيل السفر أشعث ጨጉሩ እንታይ ሽሙ ኣሽዓስ ማለት ብደሮናን ብገለን ጨጉሩ ፅቡቅ ኮምብ ዘይተገብረ ወይ ዘይተመሸጠ ከምዚ ታዕባን ዝኾነ ፀጉሪ ዘለዎ وأغبر ደሮና ብደሮና ዝኾነ ሰብ። ሕጂ እዚ እንታይ እዩ? ላዕልን ታሕትን ዝብል እዩ ዝጓየ እዩ ማለት እንታይ ንምንታይ እዩ ከምዚ ዝብል ዘሎ ረሱል? يطيل السفر أشعث أغبر እንታይ ማለት እዩ? ብዙሕ ዝኸይድ ጨጉሩ ወስኻን ዝኾነ ኣግበር ድማ ብደሮና እንታይ ሽሙ ዝኾነ እንታይ ማለት እዩ? ሕጂ ብዙሕ ዝሰርሕ ማለት እዩ። እዚታት ግን ምስዚ ኩሉ እንዳሰርሐ يمد يديه إلى السماء ኢዱ ደኺሙ خلاص ተፃፊዑ ገለ ደኺሙ እንከሎ يا رب يا رب يا رب ይብል። ያኒ እንዳ ታዕባን እንከሎ ማለት ሕጂ يطيل السفر أشعث أغبر እንታይ ማለት እዩ? ያኒ ዝሰርሕ ሃርድ ወርከር እዩ፣ ግን at the same time ኢዱ ያ ኣላህ ያ ኣላህ ይብል። ሕጂ يا رب يا رب يمد يديه ኢዱ ንላዕሊ ገይሩ إلى السماء ኣብ ሰማይ ኢዱ ዊጥ ኣቢሉ يا رب يا رب ይብል። ሕጂ ረሱል እንታይ ይብል ኣሎ? ومطعمه حرام እቲ ብልዒ ናቱ ካብ ሓራም። እዚ ኩሉ ሓዊሱ እንዳሰርሐ እንዳሃለኸ ግን መጥዓሙ ሓራም ኣለዎ። ومشربه حرام ሓራም ድማ ካብ መስተ ዝሰትዮ ነገር ሓራም ዝተሓወሶ። وملبسه حرام እቲ ዝኽደኖ ድማ ብሓራም። وغذي بالحرام እቲ ነፍሱ ድማ ካብ ሓራም እተሰርሐ ማለት እቲ ስጋ ኮይኑ ዋላ እቲ ዓፅሚ ኮይኑ ካብ ሓራም ዝኣተዎ ነገር። وغذي بالحرام غذي ካብ غذاء ማለት እዩ። غذاء ማለት ኒትሪሽን፣ ኒትሪሽን ካብ ሓራም ዝተሰርሐነት። ሕጂ ረሱል እንታይ ይብል? فأنى يستجاب لذلك፣ ከመይ ገይሩ እዩ ነዚ ከምዚ ዓይነት ሰብሲ ረቢ ዱዓ ናቱ ክቕበል? የለን ማለት እዩ። ሕጂ ክልተ ኮንዲሽን ወይ ክልተ ሸርጥ ሂቡና። ሓደ እክላስ ንረብል ዓለሚን ክኸውን ኣለዎ፣ ካልእ ዘይተሓወሶ ድማ ብእክላስ ክኸውን ኣሎ፣ ካልእ ድማ ሓራም ዘይኣተዎ ነገር ክኸውን ኣለዎ እቲ ዱዓ ዝገብር ሰብ። ወይ እቲ ገንዘቡ ካብ ሓራም ዝመፅእ ክኸውን፣ ወይ ድማ ሸለል ዝብል ዝኾነ ሓራም ክበልዕ። ሕጂ እዚ ሸርጥ ናይ ዱዓ ጌርና ኢና። ድሕሪኡ ግን ኣዳብ ናይ ዱዓ ክንኣቱ ኢና። ሕጂ من آداب الدعاء፣ ሕጂ እቲ ክልተ ነገራት ሂቡና ነይሩ እቲ الفصل الثاني። ቀዳማይ ነገር شروط الدعاء። شروط الدعاء ኢልና እቲ እንታይ ኢልና ነርና ብትግርኛ? ቅድመ ኩነት፣ ናይ ቅድመ ኩነት ሓደ ክልተ ነገር እዩ ተወዲኡ። ናይ ሓላል ክኸውን ኣለዎ እቲ ምግብና፣ ንእክላስ ድማ ንረብል ዓለሚን ጥራይ እቲ ዱዓ ክኸውን ኣለዎ። ሕጂ ካብቲ ኣዳብ ዱዓ ድማ እቲ ስነ ስርዓት ናይ ዱዓ ድማ أن يفتتح፣ ዝኾነ ሰብ ማለት እዩ፣ ክጅምር እንከሎ። افتتاح ማለት ምጅማር እዩ። افتتاح ማለት ዝኾነ ነገር ክትጅምር እንከለካ فتح بكذا ብል። أن يفتتح الدعاء፣ እቲ ዱዓ ክጅመር ኣለዎ ብል ንዝኾነ ሰብ ማለት እዩ። أن يفتتح الدعاء بحمد الله والثناء عليه። ዱዓ ከይጀመርና፣ እቲ ቀዳማይ ዱዓ ከይጀመርና ብምንታይ ክንጅምር ኣለና? ኣልሓምዱሊላህ ንረቢ ክንብል፣ ወንረቢ ድማ ሰናእ ማለት ምምጓስ ወይ ፅቡቅ፣ ሰናእ ዓለይህ ረብል ዓለሚን። ሓምድላህ፣ ኣልሓምዱሊላህ ንስኻ ዝገበርካልና ገለ ክንብል። ሰናእ ዓለይህ ድማ أنت الله الواحد الأحد الفرد الصمد፣ ንስኻ ኢኻ፣ ንስኻ ገለ ኢልካ ንረቢ ምምጓስ፣ ሰናእ ዓለይህ። ዳሕራይ ሕጂ ክንደይ ነገራት ሂቡና ኣሎ? ሓምድላህ ወሰናእ ዓለይህ ወሰላቱ ወሰላም ዓለ ነቢ። ሰለስተ ነገራት እቲ ኣዳብ ናይ ዱዓ፣ ዱዓ ከይጀመርና። ቀዳማይ ነገር ንብል اللهم لك الحمد، لك الحمد حمدا كثيرا طيبا مباركا فيه፣ ሓምድ ትገብር። ዳሕራይ ሰናእ ዓለይህ፣ ዳሕራይ ሰናእ ዓለይህ ንረቢ ተምጉሶ። መሰለን ትብል ንስኻ ኢኻ أنت الواحد الأحد أنت الفرد الصمد الذي لم يلد ولم يولد أنت الأول والآخر والظاهر والباطن፣ እቲ ኩሉ እቲ أسماء الله الحسنى ረቢ ባዕሉ ነፍሱ ዝበሎ ብኡ ሓደ ክልተ ኢልካ ትጅምር። መሰለን ናይ መቕፍራ እንተደሊኻ يا رحمن يا رحيم يا ገለ ትብል በቲ ትሓቶ ዘለኻ። ዝኾነ ናይ መሰለን اللهم اشف ገለ ክትብል እንተደሊኻ اللهم أنت الشافي لا شفاء ገለ በቲ ትደልዮ ነገር ዓይነት ዱዓ أسماء الله ትሓትት ማለት እዩ። ምስኡ ዝወሃሃድ፣ ምስቲ ዱዓ ናትካ ዝወሃሃድ ካብቲ ናይ أسماء الله الحسنى ሰናእ ትገብር። ዳሕራይ الصلاة والسلام፣ ድሕሪኡ ድማ እንታይ ትብል? اللهم صل على سيدنا محمد وعلى آل سيدنا محمد كما صليت። ዳሕራይ ከምኡ ኢልካ ድሕሪኡ ዱዓ ትኣቱ። ድሕሪኡ ትብል ኣው ኣላህ ገለ ሃበኒ፣ ኣው ኣላህ ገለ ደልየ፣ ገለ ገለ ሽዑ ትብል። ግን እቲ ኣዳብ ናቱ እዚታት ቅድሚ ዱዓ ክጅመር ኣለዎ። ዳሕራይ ድማ ويختتم بذلك፣ ብኡ ድማ ብከምኡ ድማ ትድምድሞ እቲ ዱዓ። ዳሕራይ ከምቲ ዝጀመርካዮ ድማ ብሰላት ነቢ ዓለ ነቢ ትድምድሞ። እዚ ካብ ኣዳብ ዱዓ እዩ። ሕጂ እንታይ ይብል ኣሎ እዚ? سمع النبي صلى الله عليه وسلم رجلا يدعو في صلاته፣ ሓደ ዱዓ ገብር ነይሩ፣ ረሱል ሰሚዕዎ። ላኪን ዱዓ ምስ ጀመረ فلم يصل على النبي፣ ኣይጀመረን፣ اللهم صل على سيدنا محمد ኣይበለን ዱዓ ክጅምር እንከሎ። فقال النبي صلى الله عليه وسلم፣ ነቢ እንታይ፣ ረሱል እንታይ ኢልዎ? عجل هذا، عجل هذا፣ እዚ ሰብኣይ ሲ ቀልጢፉ ነቲ ዱዓ ብቅልጡፍ ደልዮ ኣሎ፣ ተሃዊኹ፣ عجل هذا ኢልዎ። ثم دعاه ኢልዎ፣ دعاه ማለት ፀዊዕዎ፣ እንታይ ኢልዎ? فقال له أو لغيره፣ ንዕኡ ወላ ንኻልእ ዝኸውን ማዕዳ ማለት እዩ። إذا صلى أحدكم فليبدأ بتحميد الله والثناء። ሰላት ምስ ገበርኩም ኣወለን ኣልሓምዱሊላህ በሉ፣ ዳሕራይ ድማ ሰናእ ማለት ንረቢ ምጎሱ፣ ያኒ ብፅቡቅ እንታይ ሽሙ ኣልዕልዎ በቲ ኣስማእ ናቱ፣ بتحميد الله والثناء عليه። ثم ኢሉ ዳሕራይ ኢሉ ረሱል صلى الله عليه وسلم ثم ليصل على النبي፣ ድሕሪ እዚ፣ ድሕሪ ኣልሓምዱሊላህ ምባልካ፣ ድሕሪ ድማ ኣላህ أنت الواحد الأحد ዝኾነ እቲ ረቢ ዝፈትዎ ኣስማት ናቱ ፀዊዕካ፣ ድሕሪኡ ሰላት اللهم صل على النبي ትብል። ثم ኢሉ ድሕሪኡ ድማ ليدع بعد ما شاء፣ ድሕሪኡ ከም ዝደለየ ዱዓ ይግበር። እዚ ረሱል صلى الله عليه وسلم ነቲ ሓደ ቀልጢፉ ዝኣተወ፣ ቀልጢፉ ተሃዊኹ ገለ ዝበሎ። وقال عليه الصلاة والسلام لمن حمد الله وصلى عليه። ካልእ ድማ ሓደ ኣልሓምዱሊላህ ኢሉ ሰላት ዓለ ነቢ ዝበለ እንታይ ኢልዎ ረሱል? أيها المصلي ኢልዎ፣ ኣንታ ትሰግድ ዘለኻ ሰብ ادع تجب፣ ዱዓ ግበር ሕጂ፣ ኸላስ እቲ ዱዓ ናትካ ክቕበል እዩ፣ ለኣኑ እቲ ኣገባብ ጌርካ ኢኻ ኢሉ። ادع تجب፣ መልሲ ክትረክብ ኢኻ ኢሉ ነቲ ብኣገባብ ዝገበረ ዱዓ። I think غيرك ما